زي نزارب اللي زلنا نفس وقفنا خطقم زخ نخال سبون كتقم انتي ابتي تغباراوي نغيرون حساب كنا نصو خمي صبوي سبسي زي كحتفالو نغويتا فلط نحر كوينس انت خوينه امو زي يغلغل زلو خبلالو كابتي زبلو دلهم كل سب كغلغل يو بوحد كوينوسي بتحت خجمر انتي كوينه اجن ابيت ابويسي من البات حلافنا سلازي سمعنا دي قد سلازي بالليدي انتي كوينه ايه اب اغلو زي له خبل كخلال حدا لحد تا سينات ولاد اللي خون عباينت بي اغلو توهيبون له انت خوينه نخالوت زي يبزل له كبلون كخلال من البات تا دمصخي حسب نسبات مؤمن خبدنا ግን حسابهم እግዚአብሔር نعنا امينون الناس نحنا منينا من خالوت مؤمن كخبدنا زي تا عباي انا نعي بدهوينا عايزي نحر እግዚአብሔር امينون نعي من دي انا مني خانسخ خالوت مؤمن تخبد حجي تقصلا بيلكا دما تبلاد لها نتهم دهابونا دحلفولنا كنخبرهم نعم زغبا كبري كنهبهم انا دما اغلوت كبل كلو بزي باولوس اب قداماي تسلونكي بعرف كلته زغرم اب عينتا بحلا يلو اما اخلكم سيلو نتهم زغلغلو كمتا ولودا التحقف مطبويت كوينا دا امبر روحات نبرنا زي امبر انتي كنخبللكم كنጨنقكم عينت اباكم كنكبر سي ايدلنان كمتا تطبو اده كم اده يلو تداريبو دحر قصل ابيلو ازيكم فقراتنا سلازكم جزاء نفسنا دا امبر وانجيل تراي ايكونان كنكافلكم انفتون ان منن زنبرنا جا خليت نتبر له اجل قالسي لكا قال املاح تراي ككافل خيليو نت وانجيل تراي كبخيليو باولوس كن كومو ينبرنا وانجيل تراي يكونس جزاء هيوتنا نعخم هيبناينا كاب ادن لعلوني دحر قصيلو كاين خبد ليتن معلتن نعينا وانجيل سبخنا لكم سبله دحر كم تتفلطو نتي نمنغستون كبرون صوعكم املاح بقعت كوينكم كتمالالسو نفس وقفكم كم ابو نولدو كميكرنا نمعدكمن نفاطنكمن نمسكرلكمن نبرنا اذا سي بزعبا اغلوت باولوس نتوم زغلغلوم سبات كم زي زغويتات ايكونه كم زخابم دبلص ايكونه غنا كم مطبويت اده انا اده كو دقاسا كل ياتسو سلدق اده مولو معلتن ليتن سلدق يتحسب اده ايدخماني سلدق هم عينت كم ز عينت نيرو قال اي وانجيل ترايكم كون انا كم ميركم كذا هيوتي كذا هيوتنا نهابناكم يلو كم ابودما نمعدكم نفاطنكم حجي لب ابو خلوكا خم اغلغالي ناي ادباري كلوكا خم اغلغالي كم يقدسيب سلا دقولنا دقلونا ابون حاول ببيني كمي مالتي ابوي سلي حاسب ليسي ابوي ناخون دما ابوكم انا دما ندقي حاسب لهم سي كاباي كبلصوني كاباي بليصوم سي فصيمو قن اد بحال اسمع قال حوخا ببخم بدي خان حوخا كان الكاخي ابوخا جنا زياده غايو كلعلك كاز دلمو اغلغالي لب ابو لب ادن دحرالو كم ابو كم ادن تدا اخوينو سي كما يدس زبليو نتوم تغلغلوم سي كم ابو خطكونهم لعليخا خوصو كتصبقوا كم ادختكم كتمعدي وتفاطنديو كتطبو ديو غزا هيوت كون كتكافل دي نات كادليت زي كونس نايتي تغلغلو حزبي دليت كتغبر ازي اغلغلوت مالت نرسي خا زي منباريو اغلغلوت مالت نغويتا يلكاس نت تغلغلو حزبي نفس خون اغلغلوت إلكا موفاي مالت مخانو ابزري الله اغلغلوت كاماملاك املاك سلازخونه اگر حدا اغلغالي ما كندمنتاي كتنقق كم زلوا كبر فتو تاغلغلوت معلو كبوري لاملاك اغلغلوت املاك في خاطر تغلغل تي مس املاك زلك ركبسي تغهدلو تريدلو نسبات
ዝውሓብ ኢኻ ተጠሪ ዘለኻ ሕጂ ሲ ክንዲ ምንታይ ክትጥንቀቕ ከም ዘለካ ሓደ ኣገልጋሊ ሲ ናይ ሓቂ ምስ ኣምላኽ ዘለዎ ርክብኒ ውህደት እንዳርአየ ከግልግል ብፍታው ከግልግል ክብገስ ኣለዎ እንተዘይኮይኑ ኣብ ካልእ ክስታይ ክስዕቦን ክመርሖን ይኽእል እዩ ሞ ክንድምንታይ ክንጥንቀቕ ከም ዘለና ኣብ ኣገልግሎትና ንኻልኦት ዕንቅፋት ከይንኸውን ብገንዘብ ይኹን ንበዓል ንነፍሱ ኸማን ከይውድቓ ክጥንቀቕ ኣለዎ ሓደ ኣገልጋሊ ስለዚ እቲ ክቡር ኣገልግሎት ተዋሃበናሲ ካብ ኣምላኽ ምዃኑ እንዳተረዳእና ንሕዋትና በረኸትኒ የማና ኢድና ንህቦም ኾነና ክንሓስብ ይግባአና ከግልግል ኢልካ ስቁልካ ተኣትዎ ጉዳይ ኣይኮነን ቅድም እቲ ፀጋኻ እንታይ ከም ዝኾነ ንኻልኦት ክንድምንታይ በረኸት ኣነ ንጎይታ ዘምፅኡኒ ኣብ ቤት ኣምላኽ ክመፅእ ናይ ብሓቂ ዝደረኹኒ ዓበይቲ ሰባት ኣይኾኑ ደቂ 13 ዓመት ዝኾኑ ንኣሽቱ ክንድምንታይ እንዳጸለዩ ኣብቲ ኣብ ቤተ ክርስቲያን ዘገልግልዎ ኣገልግሎት ክንድምንታይ ባሪኹኒ ቅድሚ ሰብ መፅኦም ይጽልዩ መጽሓፍ የዳሉ ይኹስሩ ኩሉ ይገብሩ ነይሮም ሕጂ ልበይ ተሳሒቡ እቶም ዓበይትን ክሪኦም ከለና ድማ ካብኦም ዝረኸብዎ ስለ ዝነበረ እቲ ዝወሃብ ኣገልግሎት ክንድምንታይ ውፅኢት ከም ዘለዎ ክርኢ ክኢለ ማለት እዩ ብድሕሪኡ ናይ ብሓቂ ልበይ ተቐይሩ እና እቲ ንገብሮ ኣገልግሎት ንብዙሓት ድማ ኣብ ጎይታ ዘምፅእ ክኸውን ክንሓስብ ክንክእል ኣለና ከምዚ ሕጂ ዘለና ሲ ብዛዕባ ኣገልጋሊ ክንዛረብ ከለና ሲ ሓደ ኣገልጋሊ እቲ ክህልዎ ወይ እውን ክህልዎ ዘይብሉ ባህርያት ክርኢ ከለኹ ሲ ብዛዕባ ኣብ ቆሮንጦስ ዘሎ ሐዋርያ ጳውሎስ ተዛረቦ ንዑ ይዝክር ኣብታ ሓሳብ ብዙሕ ነገራት ዝገልጽ ገለ ካብኡ ወላ ከም ዝበልኩም ሞኒ ክንሪኦ እንታይ ይብል ኣብ ካልኣይ ቆሮንጦስ ምዕራፍ 6 ካብቲ ጥቕሲ 4 ወላ ክጅምሮ ኣብታ ሓሳብ ተኺልና ኣብቲ መታን ወይ ካብ 3 ክጅምሮ እንታይ ይብል መታን ኣገልግሎትና ከይዕንቀፍ ንዝኾነ ይኹን ሰብ ምኽንያት መዕንቀፊ ኣይንኾኖን ኢና ይብል ስለዚ ሓደ ኣገልጋሊ ሲ መዕንቀፊ ክኸውን የብሉ እቲ ኣገልግሎት መታን ክዕንቀፍ እሱ ንባዕሉ መዕንቀፊ ምኽንያት ክኸውን የብሉ ስለዚ እንታይ ይብላኡ ከምዚ ንኸይንከውን እንታይ ይብል እኳ ደኣ ብኩሉ ከም ኣገልገልቲ ኣምላኽ ንርእስና ብብዙሕ ትዕግስቲ ብመከራ ብጭንቂ ብፀበባ ብመግረፍቲ ብማእሰርቲ ብምባጋሮ ብፃዕሪ ብድቃስ ምስኣን ብጥሜት ብቅድስና ብምስትውዓል ብዓቕሊ ብለውሃት ብመንፈስ ቅዱስ ብሓቀኛ ፍቕሪ ሓቂ ብምዝራብ ብሓይሊ ኣምላኽ ኣጽዋር ጽድቂ ብየማን ብጸጋም ብምሓዝ እናበለ ይቕፅል ስለዚ ሓደ ኣገልጋሊ ሲ በዚ ኩሉ ጠቂሶ ዘሎ ባህርያት መዕንቀፊ ንኸይከውን ሲ ክፅዕር ኣለዎ ወላ ጥሜት እንዳፃወረ ብቅድስና ብኩሉ ኮታ ኣብዚ ገልጾ ዘሎ ብኩሉ ሲ እሱስ ኣብነታዊ ክኾን ኣለዎ መዕንቀፊ ንኻልኦት ከይከውን ስለዚ ሓደ ኣገልጋሊ ሲ እዘን ኣብ ላዕሊ ዝጠቐስናየን ደንበብናየን ባህርያት ክህልዎ ኣለዎ እዚአን ሲ ንሓደ ኣገልጋሊስ ብዙሕ ዝጸልዎ ስለ ዝኾነ ማለት ምስ ኩሉ ምስቲ ኣገልግሎቱ ዘሎ ምስቲ ዘሎ ኣብቲ ምእመን ዝተናኽፉ ነገር ስለ ዝኾነ ገለ ካብኡ እንታይ ይብል ከማን ብብዙሕ ትዕግስቲ ይብል ስለዚ ሓደ ኣገልጋሊ ሲ
ዕጉስ ክኾን ከም ዘለዎ ምክንያቱ ከገልግል ከለካ ከም ንፈልጦ ኣገልግሎት እንዲ ተዕግዝ ዘለካ ትኮን ኣለካ ሓደ ሰብ ስለተን ከፈካዊ ወንጌል ዝበለካስ ነጽነጽ ብል ደይኮነስ ክዕገዝ ወላ ብሕዩ ትሕቲሉን ብቅድስና ድማ ይብል ቀጽሉን ብምስትውዓል بعقل بلوحات بمنفس قدوس بحقኛ فقري ابت حاله ترجم ميبي بخال مسرعون ابز حد ترجم يزنبو زلهم ازغل خو يخلنا ግን حد አገልጋለሲ ግድነት ክህልዎ ዘሎ ባህሪያት እዩ ምናልባት ተገልግሎ አገልግሎት ናይ መድረክ ክኸውን ይኽእል ምናልባት እውን ናይ መድረክ ዘይኮነ ክኸውን ይኽእል ተገልግሎት ኮይኑ ግን እዛ ዓይነት ባህሪ ክህልዎ ሓደ አገልጋሊ ናይ ግድን ቅድስና ዘለዎ መስተውዓሊ عقل ዘለዎ ለውሃት ዘለዎ بمنفس قدوس استملأ حقኛ ፍቅር ዘለዎ ክኸውን ናይ ግድን ኣለዎ ሲኖዶስ ከም ዝበልካዮ ክብሉ ከም ጸንሐ አገልጋሊሲ እቲ ርክብ ዘለዎ ምስ አምላኽ ዘለዎ ክቡር ክነሱሲ ክንድምንታይ ክሕዞ ከም ዘለዎ ከግልግል ከሎሲ ብ ናይ አምላኽ ምዃኑ ተረድዩ እንዳገልገለ ከሎ ክንድምንታይ ክጥንቀቅ ከም ዘለዎ ክፈልጥ ኣለዎ እንተዘይ ኮይኑ ቃል አምላኽ ከም ዝብሎ ቀዳማይ ቆሮንቶስ እንተንቢብና ምዕራፍ 10 ቁጥር 12 ስለዚህ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኣብ ሓቂ ሓደ አገልጋሊሲ ፍርሓትን ተጠንቂቁ ድማ ከግልግል ከም ዘለዎ ንኻልኦት ረብሃ ክኸውን ምስቲ አምላኽ ምስቲ ዘለዎ ርክብ ምስ ጎይታ ዘለዎ ርክብ ከይቋረፀ ከግልግል ከም ዘለዎ ይሕብረና ማለት እዩ ኣብ ክስታይ ድማ ብ11 እንተሪእና ድማ ኣብ 9 ኣብ ቆሮንቶስ 9:27 እንተሪእና ድማ ንኻልኦት እናሰበኩ ርሰይ ድርቡይ ምእንቲ ከይኸውን ንስጋይ ንቐፅዖ እግዝኡን ኣለኹ ይብል ሓንሳ ንዝንግዕና ሓደ አገልጋሊ ይዝንግዕ እንዳገልገለ ኸይድ ከሎ ንርእሱ እቲ ዝግብኦ ምስ አምላኽ ዘለዎ ርክብ ኣይክረኽቦን እዩ ከብዚ መኪና እንዳኸደት ሲ ቤንዚና ክውዳእ ከሎ ሓደ አገልጋሊ ህድእ እንዳበለ አምላኽ ኪድ ክብሎ ከሎ ክኸይድ ጽናሕ ክብሎ ከሎ ክጸንሕ ከም ዝግብኦ ድምፂ አምላኽ እንዳሰምዐ ክንቀሳቀስ ከም ዘለዎ ዳርያና እንዳርአይ ክኸይድ ኣለዎ እንተዘይ ኮይኑ ኣብ ምውዳቕ ክበፅሕ ይኽእል እዩ ከይሓሰቦ ከይተፈለጦ እሞ እቲ አገልግሎት ክንድምንታይ ክትንቀቐሉ ከም ዝግባእ እቲ ምስ ጎይታ ዘለዎ ርክብ እንዳዓበየ ድምፂ አምላኽ እንዳሰምዐ ክኸይድ ከሎ ድማ ብዝያዳ ብዙሓት በረኸትኒ ዝወሃብ ክህልዎ